ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ካብ ወርሒ ጥሪ ክሳብ ወርሒ ጉንበት ናይዚ ዓመት እዚ ልዕሊ 32 ሚልዮን ናቕፋ ደበስ ደገፍን ንስድራ ስውኣት ከም ዝኸፈለ ዳይሬክተር ናይቲ ጨንፈር ኣቶ ዮሴፍ ተስፋይ ገሊጾም። ንኤሪና ኣብ ዝሃቦ ሓበሬታ ኣቶ ዮሴፍ ኣብቲ ዞባ 23,813 ደበስቲ ስድራ ስውኣት ከም ዘለዉ፣ ካብዚ ዝተጠቕሰ ኣዋርሕ ድማ ልዕሊ 29 ሚልዮን ናቕፋ ደገዝ ከም ዝተኸፍለ ብምምልካት፣ ብተወሳኺ ን382 ዝተለለዩ ጽጉማት ስድራ ስውኣት ኣብ ውሽጥን ወጻእን ካብ ዝርከቡ ወለንተኛታት ዜጋታት ኣስታት 3 ሚልዮን ናቕፋ ከም እተዋህበ ኣብሪሆም። ምሕብሓብ ስድራ ስውኣት ጸኒሕ ባህልን ልምድን ህዝቢ ኤርትራ ምዃኑ ዝገለጸ ኣቶ ዮሴፍ፣ ኣብ ውሽጢ ሃገርን ወጻእን ዝርከቡ ዜጋታት ንስድራ ስውኣት ዝገብርዎ ሓገዝ ናይዚ መቐጸልታ ከም ዝኾነ ብምጥቃስ፣ እዚ ህዝብን መንግስትን ኤርትራ ኣብ ስውኣቶም ንዘለዎም ክብሪ ዘጉልሕ ምዃኑ ኣስሚሩሎም። ካብ ስድራ ስውኣት ኣቶ ኣማን ኢድሪስን ወይዘሮ ልኡል ዳንግሽን ኣብ ዝሃብዎ ሓበሬታ፣ ሳላ ብቐጻሊ ዝግበረልና ዘሎ ሓልዮትን ናቤትን ኣብዛ ክብርቲ መሬትና ማሚቕና ንነብር ኣለና ድሕሪ ምባል፣ ብትንፋስ ጀጋኑ ተንበልብል ብዘላ ባንዴራ እናተሓበና ቀሲኖም ህይወቶም ይመርሑ ከም ዘለዉ ኣረዲኦም። መስዋእቲ ደቅና ኣብ ዝተረኽበት ሃገር ብሰላም ይንበር ከም ዘሎ ዝገለጻ ወይዘሮ ሳራ ፍስሃጽዮንን ወይዘሮ ወርቃ ኢብራሂምን ብግደአን፣ ማዕረ ማዕረቲ መንግስቲ ዝገብረሎም ዘሎ ምድግጋፋት ህዝቢ እውን ቀጻሊ ሓገዝ ከም ዝገበረሎም ጠቒሰን ንህዝብን መንግስትን ኣመስጊነን። ብወለንተንኦም ንስድራ ስውኣት ብምሕጋዝ ዜጋታት ዝተለገሰ ገንዘብ ካብ 1 ሰነ ክሳብ 16 ሰነ ንዝምልከተን ስድራ ቤታት ይወሃብ ከም ዘሎ፣ ኣብ ንኡስ ዞባታት ጎዳይፍን ኣኽርያን ዝነብሩ ሰብ ጸጋ ዘበርከትዎ ልዕሊ 450,000 ናቕፋ ድማ ኣብ ቀረባ እዋን ከም ዝዕደል ካብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ዝተረኽበ ሓበሬታ የረድእ።